ኣብዚ ዘለናዮ እዋን ሞባይል እቲ ኣገዳሲትን ጠቃሚትን መሳርሒት ኮይና ትርከብ። በዚ ምክንያት ድማ ዳርጋ ኣብ መላእ ዓለም ዝርከብ ሕብረተሰብ ከም ቀንዲ ንብረት ወኒንዋ ይርከብ ኣሎ። ሞባይል ኣብ ኩሉ ኩርናዓት ዓለም ዝርከብ ሰብ እተራኽብ ዝቐለለት መሳርሒት እያ። እዚ ከምዚ ኢሉ እንከሎ ግን ዝበዝሑ ሓደስቲ ምዕባለታት ማዕረ ጥቕሞም ኣሉታዊ ፅልዋ ይርከቦም እዩ። ሞባይል እታ ዝያዳ ንመንእሰያትን ትሕቲ ዕድመ ቆልዑን እትፀሉ መሳርሒት እያ። ዝበዝሑ መንእሰያት ንሞባይል ካብ ክድውሉላ መልእኽቲ ወይ መሰጅ ክፅሕፉላ ይመርፁ። እዚ ድማ ንንውሕ ዝበለ ሰዓታት ክሕዞም ስለ ዝኽእል ኣብ ኣእዳዎም ሕቖምን ክሳዶምን ቃንዛ ክፈጥረሎም ይኽእል እዩ። ብዘይካዚ ቀፃሊ ከምዚ ዓይነት ኣገባብ ምስ ዝጥቀሙ ኣብ ኣቃውሞኦም ለውጢ ክረአ ይግደዱ። ኣብዚ ዘለናዮ ግዜ መንእሰያት እቶም ብዝያዳ ምስ ሞባይል ግዜ ዘሕልፉ እዮም። መፅናዕትታት ከም ዝሕብርዎ ኣብ ሞባይል ብዙሕ ግዜ ዘሕልፉ መንእሰያት ልዕሊ ካልኦት ሰባት ብጭንቀት ይጥቅዑ። ኣብ ገለገለ እዋን እውን ናይ ስነ ኣእምሮ ፀገም ከምፅኡ ይኽእሉ። ዝበዝሑ መንእሰያት ኣብ ግዜ ድቃስ ሞባይሎም ኣብ ጥቖም ምቕማጥ ዝተፈላለዩ ነገራት ክርእዩላን መልእኽቲ ክሰዱላን እዮም ዘምስዩ። በዚ ምክንያት ድማ ሕፅረት ድቃስ የጋጥሞም። ተመራመርቲ ኣብ ዘውፅዎ መግለፂ ሞባይል ንነዊሕ ሰዓታት ኣብ ኢድና ምስ ንሕዝ ብሞባይል ዝፍኖ ኤሌክትሮማግኔታዊ ፀርጊ በቶም ህይወታትና ክሰሓብ ይኽእል። በዚ ምክንያት ድማ እዞም መንእሰያት ልዕሊ ማንም ብናይ ሓንጎል መንሽሮ ክጥቅዑ ይኽእሉ። ሞባይል ዋላው ካብኡ ንብኡ ዝገሃድ ሕማም የጥቅዕ። ካብ ግዜ ናብ ግዜ እናማዕበለ ብዝመፅእ ሕማም ኣብ ነዊሕ እዋን ብዝተፈላለየ ሕማም ከጥቅዓና ይኽእል። ብተወሳኺ ሕማም ርእሲ፣ መርዘንን ናይ ዓይኒ ፀገምን ከስዕበልና ይኽእል። ንዝለዓለ ሰዓታት ሞባይል ዝጥቀም ሰብ ብፀቕጢ ናይ ምጥቃዕ ዝለዓለ ተኽእሎ ኣለዎ። ሓደ ፀቕጢ ዘለዎ ሰብ ብገምጋም ኣብ መዓልቲ ን68 ደቓይቕ ሞባይል ክጥቀም እንከሎ ሓደ ሙሉእ ጥዕና ዘለዎ ሰብ ድማ ን17 ደቓይቕ ዝኣክል ይጥቀም። ሞባይል ኩሉ ግዜ ኣብ ዝኸድናዮ ቦታ ተገልግል መሳርሒት ብምዃና ዕረፍቲ ክትህበና ኣይትኽእልን እያ። ኣብ መላእ ዓለም ዝርከቡ ልዕሊ 100 ዩኒቨርሲታት ኣብ ዝተኻየደ ምርመራ እቶም ብሞባይል ዝያዳ ዝውለፉ መንእሰያት ኣብ ዝኾነ እዋን ሞባይሎም ዝደወለ ስለ ዝመስሎም ፀፀኒሖም ሞባይሎም ሃሰስ ክብሉ ይረኣዩ። ኣብዚ ሕጂ እዋን ብህይወት ዘየለ መሃዚ ኣፕል ስቲቭ ጆብስ ብ2011 ደቁ ኣብ ገዝኦም ሞባይል ስልኪ ይኹን ካልኦት ቴክኖሎጂታት ንዝተወሰነ ሰዓታት ጥራይ ክጥቀሙ ይገብር ከም ዝነበረ ይግለጽ። ወናኒ ማይክሮሶፍትን መሃዛይን ቢል ጌትስ ንደቁ ንዝተወሰነ ሰዓታት ጥራይ ሞባይል ስልክታት ክጥቀሙ ከም ዝገብሩ ይዝገልጽ። ኣብ እዋን ቁልዕነትካ ይኹን ዋላ እውን ምስ ጎበዝካ ኣብ ስክሪን ኣይኮንካን ፍልጠት ክትረክብ ትኽእል። ደቂ ሰብ ንናይ ስምዒት ህዋሳቶም ተጠቂሞም ስራሓቶም ክፍፅሙ ኣለዎም። ኣእምሮ ደቂ ሰባት ነገራት ከመይ ከም ዝሰርሑ ምስ ግዜ ክግንዘብ ከም ዘለዎ ብዙሓት ዝሰማምዑሉ ሓቂ እዩ። ርእሰ ምትእምማን፣ ስነ ምግባር፣ ናውፃ ኣተሓሳስባ፣ ጉጅላዊ ስራሕ፣ ጥበባዊ ኣገላልፃ እዚኦም ኩሎም ካብ ስክሪን ሞባይል ዘይርከቡ ጥበባት ወይ ክእለታት እዮም። ትካል ጥዕና ዓለም ህፃናት ንክንደይ ዝኣክል ግዜ ስክሪን ዘለዎ ቴክኖሎጂታት ክጥቀሙ ከም ዘለዎም ዝሕብር መምርሒ ኣብ ቀረባ እዋን ዘርጊሑ ነይሩ። ክሳብ 2 ዓመት ዕድመ ዘለዉ ህፃናት ንበይኖም ኮይኖም ቴሌቪዥንን ክሪኡን ስክሪናት ክጥቀሙን ከም ዘይብሎም እቲ መምርሒ ይሕብር። ኣብ መዓልቲ ኣብ 1 ሰዓት ንላዕሊ ስክሪን ንኸይርእዩ እውን ይምዕድ። ጉዳይ ህፃናትን ኣጠቓቕማ ስክሪናትን ዘካትዕ ዛዕባ ኮይኑ እኳ እንተቐፀለ ሰብ ሞያ ግን ስክሪናት እምበር ቴክኖሎጂታት ንቆልዑ ምክልካል ኣድላዩ ኢልና ይንኣምን ክብሉ ይዛረቡ።